ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሰሉስ 5 ነሓሰ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ምምሕዳር ዞባ ጋሽ ባርካ ዓውዲ ስፖርት ንምድንፋዕ ብዕቱብ ይሰርሕ ኣሎ። ኣብ ዞባ ዓንሰባ መንእሰያት ንዘለዎም ተውህቦን ዝንባለን ብሞያዊ ፍልጠት ክድርዕዎ ጻውዒት ቀሪቡ። ዘይወግዓውያን ነጋዶ ኣብ ዝተፈቕደሎም ቦታ ንጥፈታቶም ከካይዱ ጻውዒት ቀሪቡ። ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያታ ወሲንዎ ዝጸንሐ ተወሳኺ ቀረጽ ከዕብዮ ምዃኑ ኣጠንቂቑ። ቀዳማይ ሚኒስተር እስራኤል ኣብ መወዳእታ ናይዚ ሰሙን እዚ ኣኼባ ካቢነ ሚኒስተራት ጸጥታ ከም ዝጽውዕ ኣፍሊጡ። ካምቦድያን ታይላንድን ብጉዳይ ምጥሓስ ሉዓላዊ መሬት ንሓድሕደን ይወቓቐሳ ከም ዘለዋ ተገሊጹ። ናብ ዝርዝራቱ ክንሰግር፣ ምምሕዳር ዞባ ጋሽ ባርካ ዓውዲ ስፖርት ንምድንፋዕ ብዕቱብ ይሰርሕ ከም ዘሎ፣ ንኣትሌታት ዝገብሮ ምትብባዕ ድማ ኣካል ናቱ ከም ዝኾነ ገሊጹ። ወኪል ኤሪና ቀዳዊ ተወልደ ብመልክዕ ጸብጻብ ዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ምምሕዳር ዞባ ጋሽ ባርካ ዓውዲ ስፖርት ብምድንፋዕ ተሳታፍነት ኣትሌታት ኣብ ዞባውን ሃገራውን መድረኻት ንምዕባይን ብሉጻት ስፖርተኛታት ንምፍራይን ዝሕግዝ ባይታ ንምፍጣር ኣብ ዝትግበሩ መደባት ብዕቱብ ይሰርሕ ከም ዘሎ ተገሊጹ። እዚ ዝተገልጸ ብ1 ነሓሰ ኣብ ባረንቱ ኣብ ዝተኻየደ ንኣትሌታት ናይ ምትብባዕ መድረኽ እዩ። ኣብቲ ኣጋጣሚ ኣብ ዝተፈላለየ መድረኻት ንዞባ ጋሽ ባርካ ወኪሎም ንዝተሳተፉን ዓወት ንዘመዝገቡን ኣትሌታት ገንዘባዊ ሽልማት ክዕደል ከሎ፣ እቲ ብምምሕዳር ዞባ ዝተወስደ ተበግሶ ፍናን ኣትሌታት ኣብ ምብራኽ ዘለዎ ተራ ቀሊል ከም ዘይኮነ ተሓቢሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳልሕ፣ ዕላማ እቲ መደብ ዓውዲ ስፖርት ነቶም ኣብቲ ዓውዲ ዝነጥፉ ስፖርተኛታትን ኣካላት መንግስትን ጥራይ ዝግደፍ ዕማም ከም ዘይኮነ ንምንጻርን ኣትሌታት ኣብ ዕለታዊ ንጥፈታቶም ዝደምቁሉ ባይታ ንምፍጣርን ከም ዝኾነ ገሊጾም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ እቲ ኣብ ዓውዲ ኣትሌቲክስ ዝምዝገብ ዘሎ ዕቤት ድምር ውጽኢት ናይቲ ስፖርተኛታት ዝገብርዎ ውልቃዊ ጻዕሪ፣ ኣብ ዓውዲ ስፖርት ዝግበር ዘሎ ወፍሪ፣ ከምኡ እውን ኮምን ኣካላት መንግስትን ዝገብርዎ ዘለዉ ኣበርክቶ ስለ ዝኾነ ብዝለዓለ ክድፋሉ ብምትሕስሳብ፣ ተካእቲ መንእሰያት ምፍራይ ኣብ ኣብያተ ትምህርቲ ብምትኳር ክስራሕ ጸዊዑ። ኣብቲ ኣጋጣሚ ኣብ ማራቶን ኣስመራ 2025 ንዞባ ጋሽ ባርካ ወኪሉ ዝተሳተፈን ካልኣይ ደረጃ ዝሓዘን ኣትለት ናሆም ኤርምያስ ዝርከቦም ሓሙሽተ ኣትለታት ካብ 4,000 ክሳብ 15,000 ናቕፋ ተሸሊሞም። ንኡስ ዞባታት ዝርከቡ መንእሰያት ንዘለዎም ዝንባሌታትን ተውህቦን ብምልላይ ሞያዊ ብቕዓቶም ንምብራኽ ይስራሕ ከም ዘሎ ቤት ጽሕፈት ሃማመተኤ ገሊጹ። እቲ ቤት ጽሕፈት ነዚ ዝገለጸ ብ3 ነሓሰ ኣብ ከረን ኣብ ዓውዲ ሙዚቃ ምስ ዝነጥፉ ስነ ጥበባውያን ኣብ ዝተኻየደ ዘተ ኮይኑ፣ ሞያ ስነ ጥበብ ብነዊሕ ጻዕርን ምምልላእን ስለ ዝምዕብል፣ ሓጸርትን ነዋሕትን ስልጠናታት ክድፍኣሎም ኣዘኻኺሩ። ተሳተፍቲ ብወገኖም፣ ዓቕምታት መንእሰያት ኣብ ስነ ጥበብ ንምብርባርን ንምምዕባልን፣ ገዳይም ሞያውያንን ስነ ጥበባውያንን ሃገርና ናብ ዞባታትን ንኡስ ዞባታትን ወሪዶም ብሉጻት ሞያውያን ንምፍራይ ክሰርሑ፣ ከምኡውን ዓቕምታት ዝሃንጽ ስልጠናታትን ውድድራትን ክውደብ ተላብዮም። ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸትኣብ ኣብ ዝሃቦ መዛዘሚ ቃል፣ ዓቕምታት ጀመርቲ ስነ ጥበባውያን ንምዕባይ ኣብ ንኡስ ዞባታት ናይ ሙዚቃ፣ ትልሂት፣ ድራማ፣ ድምጽን ስነ ጽሑፍን መበገሲ ስልጠናታት ይወሃብ ከም ዘሎ፣ ንኩለን ንኡስ ዞባታት ዘሳትፍ ዓመታዊ ውድድራት ድማ ከም ዝካየድ ብምሕባር፣ ጎኒ ጎኑ መኣድታት ስነ ጥበብ ንምስሳን ክስራሕ ምዃኑ ሓቢሩ። ጨንፈር ሕግን ስርዓትን ዞባ ማእከል፣ መንገዲ ተሽከርከርትን ኣጋርን ብምዕጻው ጠንቂ ሓደጋን ርስሓትን ክኾኑ ዝጸንሑ ዘይወግዓውያን ነጋዶ ኣብ ዝተፈቕደሎም ቦታ ጥራይ ንጥፈታቶም ከካይዱ ጻውዒት ኣቕሪቡ። ወኪል ኤሪና ዮናታን ኣዕብዮ ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ኣስመራ ኣብ ጎደናታት ንግዳዊ ንጥፈታት እናካየዱ ጠንቂ ዕልቕልቕ ዝኾኑ ዘለዉ ዘይወግዓውያን ነጋዶ ኣብ ዝተፈቕደሎም ቦታ ጥራይ ንጥፈታቶም ከካይዱ ጨንፈር ሕግን ስርዓትን ዞባ ማእከል ጸዊዑ። ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን፣ እዞም ብግዜ ቀትርን ለይትን መንገዲ ተሽከርከርትን ኣጋርን ብምዕጻው ጠንቂ ሓደጋን ርስሓትን ክኾኑ ዝጸንሑ ዘይወግዓውያን ነጋዶ፣ ኣብ ከባቢ ማይ ኣፍራስ፣ ኣባሻውልን ዕዳጋ ሓሙስን ዝተወሰነሎም ቦታ ስለ ዘሎ፣ ኣብኡ ክነጥፉ ኣዘኻኺሩ። ነዞም ከምዚኦም እናመሰሉ ንሕና መጀመርታ ምልክታ ሂብናዮም ኢና። ጻዕዳ ጽርግያ መንጎ ዕዳጋ ሓሙስን ኣባሻውልን ዘሎ ነጻ ቦታ ምዃኑ፣ ተሰኪሞሞ ዝኸዱ ንብረት ዕዳጋ ዝረኸበ ክሽየጥ ይኽእል፣ ዘይከኣለ ከዓ ሒዞሞ ንገዝኦም ክምለሱ ከም ዝኽእሉ ተገሊጹሎም እዩ ብንጹር። ነዚ ገዲፍካ ግን ኣብ ደገ ሰብ ወናንቲ ትካላት ነቶም ሕጋውያን ንሸቃጦ እናዓንቀፍካ ንህዝቢ እውን መሕለፊ እናኸላእካ ኣብ ዕዳጋታት ኣብ ጎደናታት ንዝርከቡ ሰባት ንሕና ነዚኦም ሕጋዊ ስጉምቲ ኢና ንወስደሎም። ንጹር ዝኾነ ናይ መሸጢ ዕዳጋ ተዋሂብዎም ከሎ ኣብ ዘይሕጋዊ ቦታ ምርካብ ኣገዳሲ ስለ ዘይኮነ ኩሉ ሰብ ነዚ ከምዚ ዝኣመሰለ ክጥንቀቐሉ እዩ ዝግባእ። ብሕጊ ተቐይዱ ክኸይድ ከኣኒ ከም ባህሊ ክወስዶ ኣለዎ። እቲ ጨንፈር ኣብ ቀዳማይ መንፈቕ 2025 ኣብ ምቁጽጻር ዘይሕጋዊ ንግድን ትካላት ወሃብቲ ኣገልግሎትን ከምኡውን ኣብ ምክትታል ብዘይሕጋዊ መንገድን ብዘይውጥንን ዝህነጽ ኣባይትን ካልእን ዝካየድ ንጥፈታት ብዝምልከት ኣብ ዝሃቦ ሓበሬታ፣ ብዘይሕጋዊ ኣገባብ መንበሪ ኣባይትን ካልእን ክሃንጹ ዝተረኽቡ 42 ዜጋታት ብገንዘብ ክቕጽዑ ከለዉ፣ ንግዳዊ ፍቓድ ዘየሐደሳ 11 ትካላት ከም እተኸሳን ከም እተቐጽዓን፣ 223 ትካላት ድማ ብወሰኽ ዋጋን ምሕላፍ ዝተወሰነ ሰዓታት ኣገልግሎትን ብገንዘብ ከም እተቐጽዓ ገሊጹ። ብደረጃ ዞባ ባኒ ሰሪሐን ዘከፋፍላ 95 ዝበጽሓ ኣብያተ ሕብስቲ ከም ዘለዋ ዝሓበረ ኮሎኔል ተስፋ ሚካኤል፣ ሚዛን ዘጉድላ ከምኡውን ዝሓረረ ጽሬት ዘይሓለወን ዘይበሰለ ባኒ ክሸጣ ዝተረኽባ 45 ካብኣተን ብገንዘብ ካብ 1 ክሳብ 3 ኣዋርሕ ምዕሻግን ከም እተቐጽዓ ሓቢሩ። ባኒ 80 ግራም ክኸውን ክኽእል ኣለዎ እዩ እቲ ሕጋዊ መምርሒ። ንሳቶም ግን ነቲ ዝተዋህበ ሓሪጭ 70፣ 65፣ 60 ስጋብ ከምዚ ዓይነት ገይሮም ዝሸጡ ብብዝሒ እዮም ዘለዉ። ነዞም ከምዚኦም እናመሰሉ ንሕና ናብ ሕጊ ኣቕሪብና ሚዛን ኣብ ቅድሚኦም ኣምዚንና መቕጻዕቲ ንወስድ ማለት እዩ። በዚ ከምዚ ዓይነት ተቐጺዖም ተኸሲሶም ዝቐረቡ ወነንቲ 45 ተቐጺዖም ኣለዉ። 360 ሽሕ ድማ ከም ዝቕጽዑ ተገይሩ። ኣብዚ ሕጂ እንታይ እዩ ዘጋጥም ዘሎ? ምጉዳል ናይ ሚዛን ጥራይ ኣይኮነን። ምጉዳል ሚዛን ኣሎ፣ ምሕራር ናይቲ ባኒ ኣሎ፣ ሰብ ክበልዖ ብዘይክእል ደረጃ ዘብጽሕዎ፣ ዘይበሰለ ኣሎ፣ ፎኪስ ባኒ ካብ ሕጊ ወጻኢ ክስራሕ ዘይምረጽ ወይ ድማ ዘይሕጋዊ ባኒ ዝስራሕ እውን ኣሎ። ሚዛን ዘጉደሉ ከዓ ካብ 1 ወርሒ ክሳብ 3 ወርሒ ዝተዓሸጋ እውን ትካላት ኣለዋ ማለት እዩ። ብዘይካዚ ንኣዋጅ ምውጋድ ፌስታል ዝጠሓሳ 62 ትካላት ከምኡውን ጉድለት ዝተረኽበን 13 ትካላት መሸጣ ስጋ ገንዘባዊ መቕጻዕቲ ከም እተበየነለን ኣፍሊጡ። ኣብ መወዳእታ ኮሎኔል ተስፋ ሚካኤል ኣብ ዝሓለፈ 6 ኣዋርሕ 21 ሓደጋታት ባርዕ ከም ዘጋጠመን ብልዑል ጻዕሪ ኣባላት መጥፋእቲ ሓውን ተሳትፎ ህዝብን ኣብ ትሕቲ ቁጽጽር ከም ዝኣተወን ብምግላጽ፣ ዘይሕጋዊ ተግባራት ንመቕጻዕትን ሕጋዊ ስጉምትን ዘቃልዕ ስለ ዝኾነ፣ ኩሎም ዜጋታት ብሓፈሻ ወነንቲ ትካላት ድማ ብፍላይ ጥንቁቓትን መኽበርቲ ሕግን ክኾኑ ተላብዩ። ኣብ ንኡስ ዞባ ጸሮና ወፋሮ ክረምታዊ ልምዓት ብጥሉል ክራማት ተሓጊዞም ውጽኢታዊ ስራሕ የሰላስሉ ኣለዉ። እቲ ካብ 7 ሓምለ ክሳብ መፋርቕ ነሓሰ ዝቕጽል ወፍሪ ብቐንዱ ኣብ ምዕቃብ ማይን ሓመድን ዘተኮረ ኮይኑ፣ ምስራሕ ቅናታዊ ዛላታት፣ ምግራብን ምኹስኳስ ኣግራብን ከም ዘጠቓልል ክኢላ ምዕቃብ ማይን ሓመድን ኣቶ ተስፎም ኣርኣያ ሓቢሩ። ብኻልእ ወገን፣ ቤት ጽሕፈት ትምህርቲ ኣብቲ ንኡስ ዞባ ምስ ቤት ጽሕፈት ሃማመተኤ ብምውህሃድ ኣብ ትምህርቲ ንዝደኸሙ ናይ መባእታ ተምሃሮ ደገፍ ይገብሩ ከም ዘለዉ ወኪል ኤሪና ሓቢሩ። ኣብ ንኡስ ዞባ ሓመልማሎ ምምሕዳር ከባቢ ዝሮን ብ3 ነሓሰ ሰዓት 7 ምሸት ብሩባ ሰራዋ ትሰግር ዝነበረት ኣምቡላንስ ብጋሻ ውሕጅ ብምውሳዳ ተሳፈርታ ብምልኦም ከም ዝሞቱ ወኪል ኤሪና ሓቢሩ። እታ ሰሌዳ ቁጽሪ ERGA 1399 ዝተሰቐለት ኣምቡላንስ በቲ ጋሻ ውሕጅ ተወሲዳ ስለ ዝተገምጠለት መራሕ መኪና ዝርከቦም 11 ሰባት ህይወቶም ከም ዝሰኣኑ ካብ ፖሊስ ዞባ ዓንሰባ ዝተረኸበ ሓበሬታ ኣፍሊጡ። ሬሳታት ናይቶም ግዳያት ብምሉኡ ከም እተረኸበን ስነ ስርዓት ቀብሪ ከም እተፈጸመሉን እቲ ሓበሬታ ብተወሳኺ ኣረዲኡ። ሓላፊ ምክልኻል ገበን ካልኣይ መደበር ፖሊስ ከረን ኢብራሂም እድሪስ ንኤሪና ኣብ ዝሃብዎ ሓበሬታ፣ ካብቶም ዝሞቱ እቶም ሸሞንተ ቤተሰብን መቕርብን ኮይኖም ንምብጻሕ ካብ ኣቑርደት ዝመጹ ምዃኖም ክፍለጥ ተኻኢሉ ኣሎ። ጠንቂ ናይቲ ሓደጋ ኣብ ምጽራይ ከም ዝርከብ ጠቒሱ ድማ፣ ኣብ ግዜ ክራማት ከይረጋገጽካ ናብ ውሕጅ ምእታው ከቢድ ሓደጋ ስለ ዘስዕብ፣ መራሕቲ ተሽከርከርቲ ጥንቃቐ ክገብሩ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ዶናልድ ትራምፕ ህንዲ ካብ ሩስያ ነዳዲ ንምዕዳግ ምስ እትቕጽሎ ኣብ ልዕሊ እታው ፍርያታ ወሲንዎ ዝጸንሐ ተወሳኺ ቀረጽ ከዕብዮ ምዃኑ ኣጠንቂቑ። ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ህንዲ ብብዝሒ ነዳዲ ካብ ሩስያ ብምግዛእ ንመብዛሕትኡ ሸይጣ ዓቢ መኽሰብ ትረክብ ከም ዘላ ብምግላጽ እዩ ነቲ ስጉምቲ ከም ዝወስድ ሓቢሩ ዘሎ። ህንዲ ካብ ሩስያ ነዳዲ ምስ እትሽምት ብዘይካቲ ኣብ ልዕሊ እታው ፍርያታ ወሲንዎ ዝጸንሐ ናይ 25 ሚእታዊት ተወሳኺ ቀረጽ ኣብ ልዕሊኣ መቕጻዕቲ ክውሰን ምዃኑ እዩ ፕሬዚደንት ትራምፕ ኣቐዲሙ ክገልጽ ጸኒሑ። ሚኒስትሪ ጉዳያት ወጻኢ ህንዲ ኣብ ዘውጽኦ መግለጺ፣ ነቲ ፕሬዚደንት ትራምፕ ዝሃቦ መጠንቀቕታ ዘይፍትሓውን ዘይምኽንያታውን ክብል ብምሕባር፣ ሃገሩ ካብ ወጻኢ እተእትዎ ነዳዲ ንሃገራዊ ረብሓኣ ዘገልግል፣ ከምኡውን ንዜጋታታ ብተመጣጣኒ ዋጋ ውሕስነት ጸዓት ንምርግጋጽ ዝዓለመ ምዃኑ ሓቢሩ። ህንዲ ሃገራዊ ረብሓታታን ቁጠባዊ ድሕነታን ንምሕላው ኣድላዪ ናይ መልሰ ግብሪ ስጉምትታት ከም እትወስድ እቲ ሚኒስትሪ ብተወሳኺ ኣነጺሩ። ህንዲ ካብተን ዝዓበየ መጠን ነዳዲ ሩስያ ዝሽምታ ሃገራት ከም ዝኾነት ጸብጻባት ይሕብሩ። ፕሬዚደንት ዶናልድ ትራምፕ ኣቐዲሙ እውን ኣብ ልዕሊ ምስ ሩስያ ንግዲ ዘካይዳ ሃገራት 100 ሚእታዊት ተወሳኺ ቀረጽ ከም ዝውስን ከጠንቅቕ ምጽንሑ ዝዝከር እዩ። ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ መወዳእታ ናይዚ ሰሙን እዚ ሰራዊቱ ኣብ ወሽመጥ ቃዛ ሰለስተ ዕላማታት ንምዕዋት ብዛዕባ ዝወስዶ ወታደራዊ ስጉምቲ መምርሒ ንምሃብ ኣኼባ ካቢነ ሚኒስተራት ጸጥታ ከም ዝጽውዕ ኣፍሊጡ። እቲ ዕላማታት ንምንቅስቓስ ሓማስ ምስዓር፣ እስራኤላውያን ጅሆታት ከም ዝፍትሑ ምግባር፣ ከምኡውን ወሽመጥ ቃዛ ንእስራኤል ሓደጋ ከም ዘይትኸውን ምርግጋጽ ከም ዝኾነ ቀዳማይ ሚኒስተር ነታንያሁ ሓቢሩ። ቀዳማይ ሚኒስተር ነታንያሁ ብ4 ነሓሰ ኣብ ዝተቓንዐ ስሩዕ ሰሙናዊ ኣኼባ ካቢነ ሚኒስተራት፣ ኩሉ ዕላማታት ኲናት ንምዕዋት ብሓባር ክንቃለስ ኣለና ክብል ገሊጹ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ነታንያሁ ሰራዊቱ ኣብ ወሽመጥ ቃዛ ዘካይዶ ዘሎ መጥቃዕትታት ከስፍሖን ነቲ ወሽመጥ ብምሉኡ ክቆጻጸርን መምርሒ ንምሃብ መደብ ከም ዘለዎ ማዕከናት ዜና እስራኤል የቃልሓ ኣለዋ። እቲ መደብ ጅሆታት እስራኤላውያን ንዝተኣስሩሉ ከባቢታት ሓዊሱ ኣብ ወሽመጥ ቃዛ ዝካየድ ስርሒታት ንምስፋሕ ዝዓለመ ከም ዝኾነ እተን ማዕከናት ዜና ሓቢረን። ሚኒስትሪ ጉዳያት ወጻኢ ፍልስጤም ትማሊ 4 ነሓሰ ኣብ ዘውጽኦ መግለጺ፣ ነቲ ውጥን ብምኹናን ማሕበረሰብ ዓለም ብህጹጽ ጣልቃ ክኣቱ ጸዊዑ ኣሎ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ወታደራዊ ወፍሪ፣ ኩነታት ነበርቲ ናይቲ ወሽመጥ ኣብ ዝኸፍአ ደረጅኡ ዓሪጉ ከም ዘሎ እዩ ዝግለጽ። ካምቦድያን ታይላንድን ብጉዳይ ምጥሓስ ሉዓላዊ መሬት ንሓድሕደን ይወቓቐሳ ከም ዘለዋ ተገሊጹ። እዚ ዝተገልጸ፣ መንግስቲ ካምቦድያ ትማሊ 4 ነሓሰ ኣጽዋርን ከበድቲ ማሽነሪታትን ዝዓጠቐ ሰራዊት ታይላንድ ኣብ ውሽጢ ሉዓላዊ መሬት ሃገሩ ከም ዝኣተወ ድሕሪ ምኽሳሱ እዩ። ኣፈኛ ሚኒስትሪ ምክልኻል ካምቦድያ ኣብ ዝሃበቶ መግለጺ፣ እቲ ተግባር ንዝተበጽሐ ተኹሲ ደው ናይ ምባል ስምምዕ ዝጥሕስ፣ ከምኡውን ንዞባዊ ሰላምን ጸጥታን ከቢድ ሓደጋ ዘስዕብ ከም ዝኾነ ሓቢራ። ማሕበረሰብ ዓለም ብሓፈሻ፣ ተኹሲ ደው ናይ ምባል ስምምዕ ንምዕዋት ንዝሰርሓ ዘለዋ መሻርኽቲ ሃገራት ድማ ብፍላይ ታይላንድ ነቲ ተኾታኾ ተግባራታ ብቕልጡፍ ደው ከተብሎን ሉዓላውነትን ግዝኣታዊ ሓድነትን ካምቦድያ ከተኸብርን ክጽውዓ እታ ኣፈኛ ብተወሳኺ ሓቲታ። ከም መልሰ ግብሪ ናይዚ፣ ሰራዊት ታይላንድ እቲ ከባቢ ሉዓላዊ መሬት ሃገሩ ከም ዝኾነ ብመንገዲ ሚኒስትሪ ጉዳያት ወጻኢ ኣብ ዘውጽኦ መግለጺ ኣነጺሩ። ካምቦድያ ነቲ ከባቢ ወሪራ ብምሓዝ ብዘይሕጋዊ መገዲ ሰፈራታት ከም ዝሃነጸትሉ ዝሓበረ ሰራዊት ታይላንድ፣ ብወገን ሃገሩ ወግዓዊ ተቓውሞታት እኳ እንተተቐረበ፣ ካምቦድያ ናይ መኣረምታ ስጉምቲ ከም ዘይወሰደት ገሊጹ። እዚ ከምዚ ኢሉ እንከሎ፣ ሰበ ስልጣን ምክልኻል ታይላንድን ካምቦድያን ትማሊ 4 ነሓሰ ኣብ ማሌዥያ ዝርርብ ከካይዱ ጀሚሮም። እቲ ወከልቲ ቻይና፣ ማሌዥያን ኣሜሪካን እውን ዝተሳተፍዎ ዘለዉ ዝርርብ፣ ዝተበጽሐ ስምምዕ ምቁራጽ ተኹስን ንምዕቃብ ኣብ መጻኢ ክፍጠር ዝኽእል ዶባዊ ግጭት ንምውጋድን ዝዓለመ መደባት ንምሕንጻጽ እዩ። ታይላንድን ካምቦድያን ብሰንኪ ዶባዊ ምትፍናን ካብ 24 ሓምለ ጀሚረን ንኣርባዕተ መዓልታት ዘካየደኦ ምልውዋጥ ተኹሲ ንምቁራጽ ብ28 ሓምለ ኣብ ስምምዕ ከም ዝበጽሓ ዝዝከር እዩ። ጎረባብቲ ሃገራት ታይላንድን ካምቦድያን ነዊሕ ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይገልጹ። ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ ኣብዚ ሰሙን እዚ ኣብ ሩስያ ምብጻሕ ክፍጽም ምዃኑ ቤት ጽሕፈት ክረምሊን ኣፍሊጡ። እቲ ኣብ መፋርቕ ናይ ሰሙን ክካየድ ከም ዝኽእል ዝግለጽ ዘሎ ዑደት ኣካል ናይቲ ኣብ መንጎ ክልቲአን ሃገራት ተጀሚሩ ዘሎ ዲፕሎማስያዊ ርክባት ምዃኑ ዝሓበረ እቲ ቤት ጽሕፈት፣ ስቲቭ ዊትኮፍ ምስ ፕሬዚደንት ቭላድሚር ፑቲን ተራኺቡ ክዘራረብ መደብ ከም ዘለዎ ኣረዲኡ። ሩስያ ምብጻሕ ናይዚ ኣሜሪካዊ ላዕለዋይ ልኡኽ ኣብ ዲፕሎማስያዊ ገስጋስ ክልቲአን ሃገራት እወታዊ ኣበርክቶ ከም ዝህልዎ ኣሚታ ኣላ። ኣብቲ ርክብ ኲናት ዩክሬን ካብ ቀንዲ ኣጀንዳታት ከም ዝኸውን ብኣግኡ ይእመት። ሩስያን ኣሜሪካን ኣብዚ ዓመት እዚ ሓያሎ ዲፕሎማስያዊ ርክባት ላዕለዎት ሰብ መዝን ናይ ቴሌፎን ዝርርብ መራሕትን ከም ዘካየዳ ጸብጻባት ይጠቕሱ። ንዩክሬን ናብ ኔቶ ንምጽንባር ዝግበር ዘሎ ጻዕሪ ካብ ቀንዲ ጠንቂ ናይቲ ንልዕሊ 3 ዓመታት ኣቑጺሩ ዘሎ ኲናት ዩክሬን ምዃኑ ሃንጋሪ ገሊጻ። እቲ ናይ ምጽንባር ውጥን ኣካል ናይቲ ኔቶ ናብ ምብራቕ ኤውሮጳ ንምስፍሕፋሕ ዘካይዶ ዘሎ ምንቅስቓስ ምዃኑ ዝጠቐሰ ቀዳማይ ሚኒስተር ሃንጋሪ ቪክቶር ኦርባን፣ እቲ መደብ ጠቕሊሉ ክቋረጽ ጸዊዑ ኣሎ። ኔቶ ንዩክሬን ንምጽንባር ዘካይዶ ዘሎ ጻዕሪ ምስ ዘየቋርጾ፣ ነቲ ኲናት ብዘተ ንምዕራፍ ዝካየድ ጻዕሪ ክሰምር ከም ዘይክእል እዩ ቀዳማይ ሚኒስተር ኦርባን ገሊጹ። ኣባል ኔቶ ዝኾነት ሃንጋሪ፣ ኲናት ዩክሬን ብዘተ ክዓርፍ ከም ዝግባእ ብምጥቃስ፣ ናብታ ሃገር ወታደራዊ ደገፍ ክትልእኽ ከም ዘይጸንሐት ጸብጻባት ይጠቕሱ። ከም ሳዕቤኑ፣ ምስቲ ኪዳን ዘለዋ ዝምድናታት እናንቆልቆለ ከም ዝመጽእ እቶም ጸብጻባት ብተወሳኺ የረድኡ። ኣብ ፈለማ 2022 ዝተወልዐ ኲናት ዩክሬን፣ ሳዕቤናት ምስፍሕፋሕ ኔቶ ናብ ምብራቕ ኤውሮጳ ምዃኑ ወታደራውያን ክኢላታት ክሕብሩ ጸኒሖም። ፊሊፒንስን ህንድን ንፈለማ እዋን ኣብ ባሕሪ ደቡብ ቻይና ሓበራዊ ልምምድ ሓይሊ ባሕሪ ኣካይደን። ዕላማ እዚ ብ3ን 4ን ነሓሰ ዝተኻየደ ልምምድ፣ ወታደራዊ ዝምድንአን ብሓፈሻ ናይ ሓይሊ ባሕሪ ድማ ብፍላይ ንምድንፋዕ ምዃኑ ገሊጸን ኣለዋ። እዚ ልምምድ ፕሬዚደንት ፊሊፒንስ ፈርዲናንድ ማርኮስ ኣብ ምዕባል ሓይሊ ባሕሪ ንምዝታይ ናብ ህንዲ ኣብ ዝነቐለሉ እዋን እዩ ተኻይዱ። ፊሊፒንስን ህንድን እቲ ልምምድ ንኻልኦት ወገናት ብኣሉታ ከም ዘይጸሉ እኳ እንተገለጸ፣ ብጉዳይ እጀታ ኣብቲ ማያዊ ኣካል ተፈጢሩ ንዘሎ ዘይርጉእ ኩነታት መሊሱ ከኽርሮ ከም ዝኽእል ግና ይእመት። ዝዓበየ ክፋል እቲ ማያዊ ኣካል እጀታኣ ምዃኑ እትገልጽ ህዝባዊት ሪፓብሊክ ቻይና፣ እቲ ዘይምቅዳው ኣብ መንጎ ዝምልከተን ሃገራት ብዝካየድ ዘተ ጥራይ ክዓርፍ ከም ዝግባእ ገሊጻ ኣላ። ቻይና ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብትሪ ክትቃወሞ ምጽንሓ ዝፍለጥ እዩ። ባሕሪ ደቡብ ቻይና ዓመታዊ ልዕሊ 3 ትሪልዮን ዶላር ዝግመት ንግዳዊ ምንቅስቓሳት ዝካየደሉ ስትራቴጂካዊ ማያዊ ኣካል እዩ። ኣብ ሰፊሕ ክፋል ጊኒ ዝወቕዐ ዝናብ ዘስዓቦ ብርቱዕ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊት 25 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ሓደጋ ኣማኢት ኣባይቲ ከም ዝዓነወን ብሰንኩ ኣሽሓት ነበርቲ ከም እተመዛበሉን ሰብ መዚ ስርሒት ምድሓን ህይወት ጊኒ ሓቢሮም። ርእሰ ከተማ ኮናክሪን ከባቢኣን ሕልፊ ካልእ ከባቢታት ከም እተሃሰየ ዝጠቐሰ መንግስቲ ህንዲ፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ምምሕዳር ዞባ ጋሽ ባርካ ዓውዲ ስፖርት ንምድንፋዕ ብዕቱብ ይሰርሕ ኣሎ። ኣብ ዞባ ዓንሰባ መንእሰያት ንዘለዎም ተውህቦን ዝንባለን ሞያዊ ፍልጠት ክድርዕዎ ጻውዒት ቀሪቡ። ዘይወግዓውያን ነጋዶ ኣብ ዝተፈቕደሎም ቦታ ንጥፈታቶም ከካይዱ ጻውዒት ቀሪቡ። ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ህንዲ ወሲንዎ ዝጸንሐ ተወሳኺ ቀረጽ ከዕብዮ ምዃኑ ኣጠንቂቑ። ቀዳማይ ሚኒስተር እስራኤል ኣብ መወዳእታ ናይዚ ሰሙን እዚ ኣኼባ ካቢነ ሚኒስትራት ጸጥታ ከም ዝጽውዕ ኣፍሊጡ። ካብ ካምቦድያን ታይላንድን ብጉዳይ ምጥሓስ ሉዓላዊ መሬት ንሓድሕደን ይወቓቐሳ ከም ዘለዋ ተገሊጹ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።